ሰላም ክቡራት ተኸታተልቲ መደብና መደብ ቴክ አፕ ኣብ ዩቲዩብ ማለት እዩ ንሎም ማዓንቲ ሒዘልኩም ቀሪበ ዘለኹ ኣርእስቲ ማለት እዩ መብዛሕትኡ ሰብ እንኳን ንማንም ሰብ ዝጥይቆ ርእሲ እዩ ኮምፒተር ገዝእ ደልየስ ከመይ ዓይነት ኮምፒተር ገዝእ ወይ ኮምፒተር ገዝእ ደልየስ እንታይ ክራይቴርያ ዘማልአት ኮምፒተር ገዝእ ዝብል ሰብ መብዛሕትኡ ሰብ ዝጥይቆ ጥያቄ እዩ ሓድሽ ዝኾነ ሰብ በተለይ ኣብ ቴክኖሎጂ ቅርብ ዝበለ ሰብ ዘይኮይኑ ኮምፒተር ገዝእ ደልየ ይብለካ እንታይ ዓይነት ኮምፒተር ደልያ ግን ምንም ክብለካ ኣይኽእልን ላፕቶፕ ደልየ ወይ ዲስክቶፕ ደልየ ምናምን እዩ ዝብል እና ኮምፒተር ንምግዛእ ክንፈልጦም ዘለና መጀመርያ ክንፈልጦም ዘለና ክራይቴርያታት ወይ ከዓነ ኣገዳሲ ነገር ስለ ኮምፒተር ክንፈልጦም ካብ ዝግበአና ነገራት ንሎም ማዓንቲ ሒዘልኩም ቀሪበ ኣለኹ እዚ ፕሮግራም ሒዘልኩም ዝቀረብኩ ኣብዚ ቴክ አፕ ይበሃል ሓድሽ ትኾንኩም ሎማዓንቲ መጻኹም ሓድሽ ቻናል እዩ ሳብስክራይብ ብምግባር ተኸተልቲ ናይ እዚ ቻናልና ንኹን ቤተሰብ ንኹን እና ናብቲ ዋና ቁም ነገሩ ከኣትወልኩም ማለት እዩ ከመይ ዓይነት ኮምፒተር ክንገዝእ ከም ዘለና እንታይ ዓይነት ኮምፒተር ከም ዘድልየና ብኸመይ ክንፈልጥ ከም ዘለና እንታይ ክራይቴርያ ክንፈልጥ ከም ዘለና ሓደ ኮምፒተርስ እንታይ ኣለዎ ሓደ ኮምፒተር ካብ ሓደ ኮምፒተር ብምንታይ ይፈላለ ዝፈላለሉ ኸ ንኣና ዝኾነና የን እዩ ኢልና ብዙሕ ዓይነት ኮምፒተር ኣለ ካብ ትሑት ዝኾነ ዋጋ እንኳን ተሪእናዮ ካብ 10,000 ክሳብ 50,000 ዓቐን ክኸውን ይኽእል እዩ ከምኡ ዓይነት ኮምፒተር ኣለ ሕዚ ንኣና ዝኾነና ኮምፒተር ኣይኑ እዩ ብዝብል ሕፅረ ኣቢለ ከቕርበልኩም እየ ተኸተሉኒ ሳብስክራይብ ላይክ ሼር ከዓ ኣይንረስዕ መጀመርያ ላፕቶፕ ዲና ዲስክቶፕ ኢና ንምግዛእ ንደሊ መጀመርያ ላፕቶፕ ንምንታይ ይጠቕመና ንዝብል መጀመርያ ላፕቶፕ ተንቀሳቐስቲ ዝኾና ፓወርፖይንት ፕሬዘንቴሽን እናተንቀሳቐስና ተምሃሮ ዝኾነ ህዝቢ ኮይኑ ተምሃራይ ተኮይኑ ላፕቶፕ እዩ ዘድልዮ ዲስክቶፕ ዝጠቕመና ድማ ኣብ ሓደ ቦታ ኣብ ሓደ ገዛ ወይ ቢሮ ክኸውን ይኽእል ወይ ከዓ ኣብ ገዛ ንጥቀመሉ ነገር ቀዋሚ ዝኾነ ተኮይኑ ዲስክቶፕ ተገዛእና እውን ጽቡቕ እዩ ስለዚ ናይ ኣየኑ ኢና ንገዝእ ንዝብል መጀመርያ ባዕልና ክንፈልጥ ኣለና መጀመርያ ላፕቶፕ ዲና ንገዝእ ዲስክቶፕ ከከም ኣጠቓቕማና ማለት እዩ ከከም ኣጠቓቕማና ንምንታይ ኢና ንጥቀመሉ ተንቀሳቐስቲ ኮይና ላፕቶፕ ዝኸውን ይምረፅ ቻርጅ እውን ሒዙልና ዝጸንሕ ንእሽተይ ላፕቶፕ ሓሪፍ እዩ ኣብ ገዛ ወይ ከዓ ቢሮ ትኾነ ሓደ ቀዋሚ ቦታ ትኾይኑ ከዓ ዲስክቶፕ ተገዛእና ጽቡቕ እዩ ስለዚ ሓደ ነገር ፈሊጥና ኣለና ማለት እዩ ላፕቶፕ ወይ ዲስክቶፕ ኢና ንገዝእ ኢልና ሒዝና ኣለና መጀመርያ ስለዚ ክንገዝእ ከለና ክንፈልጦም ዝግበአና ነጥብታት ድማ ኣለዉ ካብኣቶም ሓደ 8 ዝኾኑ ዋና ዝበሃሉ ነገራት መጀመርያ ክንፈልጦም ዘለና ማለት እዩ 8 ቀርበልኩም እየ እስቲ መጀመርያ እንታይ እዮም ዝብል ቅድሚ ምብርራይ ሓደ ናይ መስርሒ ስርዓት ወይ ፕላትፎርሙ ወይ ኦፕሬቲንግ ሲስተም ናብና ንጽውዖ ማለት እዩ ካልኣይ ናይ ስክሪን መጠኑ ስክሪን ሳይዝ ማለት እዩ ሳልሳይ ሲፒዩ እና ምስኡ ተሓዘብ ኢለ ከዓ ኮር i3 ኮር i5 ኮር i7 ዱዋል ኮር ዝበሃሉ ኣለዉ ራብዓይ ነገር ራንደም ኣክሰስ ሚሞሪ ሓምሻይ ናይ ሃርድ ድራይቭ ዓይነት ወይ ከዓ ሃርድ ድራይቭ ታይፕ ዝበሃል ሻድሻይ ናይ ምስሊ ጽሬት ናይዚ ስክሪን ኳሊቲ ማለት ኢሜጅ ኳሊቲ ማለት እዩ ሸውዓይ ናይ ባትሪ ጻንሒት ንላፕቶፕ ተኮይኑ ባትሪ ዋና ነገር ስለዝኾነ ዲስክቶፕ ተኮይኑ ካ ባትሪ ኣይድልዮን ናይ ባዕሉ ዳይሬክት ስለዝኾነ ሻምናይ ብራንድ እዩ ብራንድ ናይቲ ኮምፒተር ማለት እዩ ንዚኦም እስቲ ኣብርህርህ ከብለልኩም መጀመርያ ማለት እዩ ቀዳማይ ናይ መስርሒ ስርዓት ወይ ፕላትፎርሙ ወይ ኦፕሬቲንግ ሲስተም ናብና ንጽውዖ ማለት እዩ ካብኣቶም ዝተወሰነ ክገልጸልኩም ንኣብነት ዊንዶውስ ኣለ ዊንዶውስ ዲና እንደሊ ማክ ዲና እንደሊ ላይናክስ ንብሎ ከም በዓል ኮማንድ ላይን ዝጥቀም ማለት እዩ ዊንዶውስ ድማ ንኣጠቓቕማ ምቹው ከም ዝኾነ ኩሉ ሰብ ዝመርጾ ናይ ኦፕሬቲንግ ሲስተም እንትኸውን ማክ ወይ ከዓ ናይ ኣፕል ምህርቲ ኮይኑ ንዲዛይን ስራሕቲ ተመራጺ እዩ ካልኣይ ናይ ስክሪን መጠኑ ማለት እዩ ናይ ጥቀመሉ ኮምፒተር ላፕቶፕ ስክሪኑ ማለት እዩ እንድሕር ላፕቶፕ ኮይኑ ምርጫና ማለት ዲስክቶፕ ክኸውን ስለዝኽእል ላፕቶፕ ድሕር ኮይና መሪጽና ዘለና ኣብቲ መጀመርያ ክንመርጽ ከለና ላፕቶፕ ተኮይኑ ካብ 11 ክሳብ 18 ኢንች ምግዛእ ንኽእል ኢና ተመጣጣኒ ሳይዝ ዝበሃል ግን 13 ክሳብ 14 ኢንች እንትኸውን ተዝኸውን ይምረጽ ማለት እዩ ካብ 17 ክሳብ 18 ኢንች ድማ ንጌም እና ንዓበይቲ ናይ ዲዛይን ሶፍትዌራት ተጠቀምቲ እዚ ዓይነት ሳይዝ ተዝጥቀሙ ይምረጽ ዲዛይን ተኮይኑ ዕብይ ዝበለ ስክሪን ስለዘድልዮ ማለት እዩ ብግልጺ ንምስራሕ ማለት ኩሉ ነገር ንእሽተይ ሳይዝ ተኮይኑስ
ንሽ ሳይዝ ዘለዋ እንትን ከ11 ኢንች ተኾይና ዛ ኮምፒውተር ንፓወርፖይንት ንዝለ ነገራት ንጥቀመላ እምበር ንዲዛይን ዝኮይኑ ሕዊ ዝበለ ሳይዝ ናይ ስክሪን ሳይዝ ተዝኸውን ይምረጽ ማለት እዩ ስለዚ ምርጫና ኣበይኑ ከም ዝኸውን ሳይዝ ካብ 11 ሳብ 18 ኢንች ሳይዝ ዘለኩም ንኖርማል ንጥቀም ተኾይና ግን ካብ 13 ሳብ 14 ኢንች ተኾይኑ ንማንም ሰብ ማለት እዩ ንማንም ተጠቃሚ ይምረጽ ዲዛይን ተኾይኑ ግን ካብ 17 ሳብ 18 ተኾነ ይምረጽ ማለት እዩ በመቀጻል ድማ ሳልሳይ CPU ናይ ኮምፒውተር እምሮ እናተባሃለ ዝጽዋዕ እንትኸውን ኩልና ኮምፒውተር ክንገዝእ ከለና ብተገዳስነት ክንሪኦ ይግበአና ማለት እዩ CPU ውሽጡ ማለት እዩ ናይ CPU ማለት AMD A series እና Intel Core i3 i5 i7 እናባለ series ኣለዎም ናይ ባዕሎም ተፈላለዩ ነገራት ሓደ ዓይነት ኮይኖም ናታቶም series እዮም Core i5 እና Core i7 ክብድ ዝበሉ ናይ ሶፍትዌር ዲቨሎፕመንት እና ዲዛይን ስራሕቲ ከም ፎቶሾፕ AutoCAD Visual Studio ዲቨሎፕመንታል ነገር እንጥቀመሎም ካብ i5 እና i7 i3 ክንጥቀመሉ ኸሊና ግን i5 እና i7 ዝሆን ይምረጽ ማለት እዩ Core i7 ድማ i7 ዲዛይን ግራፊክስ ስራሕቲ እና ክብድ ዝበሉ ናይ ሶፍትዌር እንጥቀመሎም ንኸፍቶም ሶፍትዌራት ዕብይ ዝበሉ ኮይኖም Core i7 ተዝኸውን ፈጣን እዩ ማለት እዩ ስለዚ Core i3 i5 i7 ዱዋል ዝበሃሉ ኣፈላላዮም ሕጽራ ቢለስ ተነግረኩም ኣብዚ ግን ክንፈልጦ ዘለና ማለት እዩ CPU Central Processing Unit እናበልና ንጽውዖ ማለት እዩ ክንፈልጦ ዝግበአና ዱዋል ኮር ታይ ማለት እዩ Core i3 ታይ ማለት እዩ Core i5 ታይ ማለት እዩ Core i7 ታይ ማለት እዩ ንዝብል ማለት እዩ ዱዋል ኮር ማለት ሓደ ፕሮሰሰር ማለት ናይ CPU ሓደ ፕሮሰሰሩ ከም ናብነት ከም ናይ ርእሲ ናይ ሓደ ወዲ ሰብ ርእሲ ኣእምሮ ጌራ ንሰዶሞ ሓደ ሰብ በሓንቲ ርእሲ ዝሓስብ ሓደ ሰብ ካሊ ሰብ ከም እዩ ማለት እዩ ኣብ ናይ ወዲ ሰብ ፋላ ይውል ዱዋል ኮር ማለት ክልተ ኮር ኣለዎ ማለት እዩ ክልተ ከም ክልተ ርእሲ ኮይኑ የገልግል ማለት እዩ ክልተ ፕሮሰሰር ኮይኑ የገልግል ሓንቲ ፕሮሰሰር ናሎት በሃርድዌር ደረጃ ሓንቲ ፕሮሰሰር ናሎት ግን ከም ክልተ ኮይና تسرح مالتي كل تخمس خونت كيرا أكت تقبل مالتي كور أي سري مالت لما سلست خمس بس كسلست عينتي سلستين مثلاً حتى لو كم ناي سلست سرح صراحة سلزي نتحنتي سلست سرح تبينها بحنت شاف سلستين بتمام سلست سرح تسرح لنا مالتي كور أي 5 مالت دما حمش بروسيسور كم زلوا يحسب كور أي 7 مالت ما شو عتس بروسيسور كم زلوا مالتي سلزي حادو كور زلوا كمبيوترنا كور اي 7 تخوين كم شوعات اكت غيرو ناي شوعات صراحه بحد شاب صراحه لمالتي سلازي فطان سيو ماتيو حدا سب سرحونا شوعات سب سرحو افالايو براتو بناي ود سب افالاي እንኳን በወቅቱ ይወቱም እዚ ኮር ዝባሉን ኮር i3 ኮር i5 ኮር i7 ዝባል በሆምዩ ግን ዞም ኮራት ደሞ ነናይ ዓለም ፍጥነት ኣለዎም 2.5 ጊጋሄርትዝ ዝባል ካውን ዓውረ ለካውን ታሕተለ ስለዚህ ታንት ኮሩን ፍጥነት አለዋ ማለት ይሳውን ክሪ ያለና ክንደያ ጊጋሄርትዝ ያ ፍጥነታ ማለት እዩ ስለዚህ ክራህ خلብ ኮር i7 ተኮይል ብሸውዓት ንራህ ኮር i5 ተኮይል በሐሙሽ ራህና ፍጥነቱን ሪዮ ናብነት ሕዚ ሓደ ኮር i5 እና i7 ኮልጽ ይኸልዩ በከመይ ኮልጽ ይኸል ኮር i5 በ3 ፖይንት ምናምን ጊጋሄርትዝ ተኮይኑ ኮር i7 ድማ በ1 ፖይንት ምናምን ጊጋሄርትዝ ተኮይኑ ኦቲክ ባዛሕ خለ በሐሙሽና ቲፕ ሸውዓት ክራህ خለ እቲ ኮር i5 በልጽ አለ ማለት እዩ ስለዚህ ኦቶም ኮራቱን ኣብ ከምዚ በከምዚ ክፈልጦም ንኽእሊና ማለት እዩ ኮራት ታይ ማለት እዩ ኮር i3 ኮር i5 ንዝብል ማለት እዩ ፍጥነት እዩ ከም ሓሙሽ ፕሮሰሰር ከም ዘለዎ ርእስ ከም ዘለዎ ከም ናይ ወዲሰ ማለት እዩ ርእስ ከም ዘለዎ ይሕሰብ ማለት እዩ ፕሮሰሰር ረብዓይ ድማ ራንደም አክሰስ ሜሞሪ ማለት እዩ ራም ንፍጥነት ካብ ንፍጥነት እንጥቀመሉ ማለት ዝኾነ አፕሊኬሽን ወይ ሶፍትዌር ከፊትና አብራም ይዘመጥ ንግዚኡ ማለት እዩ አብራም ማለት ዳይሬክትሊ አክሰስ ንገረሉ ማለት እዩ ንፍጥነት ካብ 4 ጂቢ ንላዕሊ ተዝኸውን ይምረጽ ግን 2 ጂቢ ያለ 1 ጂቢ ዘለዎም ኮምፒውተራት ኣለዋ ግን ደከማቲን ብዙሕ እንሰርሐሉ ይንኸለን ንዲዛይን እና ሶፍትዌር ዲቨሎፕመንት ካብ 4 ወይ ከዓ 6 8 ወይ ከዓ 8 ጂቢ ተዝኸውን ይምከር ማለት እዩ ብዙሕ ስራሕቲ አብራም ስራሕ ዝኾነ ስራሕ ከለ የና ኣብነት ሓደ ሙዚቃ ከፊትና በVLC ከፊትና እቲ ሙዚቃ አብራም ይዝቅመጥ ካው
بلاير يጫውቶ ማለት እዩ ስለዚ ራም ንግዚኡ ንሰርሖ ነገር ኣብ ራም ይዝቅመጥ ወይ ከዓ ዝኾነ ሓደ ሶፍትዌር ወይ አዶቤ ፎቶሾፕ ከፊትና ናጠቀማት የረና ዝኾነ ኢሜጅ ወይ ቪዲዮ እቲና ናሰራሕና ነርና እዚ ኢሜጅ ዳይሬክትሊ አክሰስ ገይሩ ኣብ ራምና ይዝቅመጥ ኣብ ዲስክ ካብ ዲስክ ኮፒ ገይሩ ናቱ ኮፒ ናፍቲ ራም እትዩ ሽዑና ፕሮሰስ ንገብሮ ስለዚ عبيت نجارات بروسس نجبر كلنا أبراهيم يزغمت سلزي عبيز ولا رام كون كلنا أكسس نجبرون نفتنة ماتي نفتنته بطعم أدلا يخون سلزي رام تاني يصور بعد شدشت شو من تتزخوني مرات ماتي رام دما موسخ خبي كاليو هذه حانت كمبيوتر بعد جي رام زلوا جزينا كأربعة جي وسخنا شو من تنجبران خلينا صورة اللو موسخي كم سبيو يوسخن سبيو ويك تغير زي كوينكا سبيو يوسخن ناو حانتي ناي بورت يادلات ناي سبيو ويك عنكيرات زي كوينا رام جن موسخ لو وصلوت لو موسخي سلازي زيون فلتلنا انويس اينو كندي رام يدليني تاي يسرح عبيز ولا ناي سوفتوير ديفلوبمنتنا ناي ديزاين صراحه نسرت خوينا صاشو منتج تزخون يمرصنا معناتيو ግን ኖርማል ተቆይና احنا ኖርማል ትምርቲ እና ማንዳቶሪ ነው ሁሉ ሰው ተቆሞለ ነገራት ቪዲዮ ንምራይ ፓወርፖይንት ነው ዝግጃው ተቆይነ ግን 4 ጂቢ ራም ተቆይኑ ብዙሕ ችግር የምጸናን ማለት ነው ሓምሻይ ድማ ናይ ሃርድ ድራይቭ አይነት ማለት ዝወርቁ ቀደም ማለት እዩ ሃርድ ድራይቭ አይነት ካና خلت አይነት ሃርድ ድራይቭ አይነት አለው እዚ ሓደ ኤችዲዲ ንብሎ ማለት እዩ ካላይ ድማ ኤስዲዲ ኤችዲዲ በበዝሕ ንረኽቦ እንተውን ርካሽውን እዩ ከም ናይ ሲዲ ተሽከርካሪ አለው ውሽጡ ኣብ ማንም ናይ ቀደም ኮምፒውተራት ዒዝ ወላ ኮምፒውተራት እንረኽቦ እዩ እውን ፍጥነቱ እውን እሸይ ቅንስ ዘበለ እዩ ኤስዲዲ ዝበሃል ድማ ከም ስሎት ኮይኑ ከም ናይ ሚሞሪ ካርድ እዩ ክባር እውን እዩ ፈጣን እውን እዩ ናብነት በዋጋ ዋላስ በጣም የፋላለሎም 1 ቴራባይት በኤችዲዲ ማለት እዩ ኤስዲዲ ተኾነ በኤችዲዲ 1 ቴራባይት ዘሎ ዋጋና 100 ጂቢ ዝኾነ ማለት በ10 እጥፍ ዝናሰ ዋጋም ማዕረኮን ይኽእል እዩ ኤስዲዲ በጣም ክባር እዩ እውን በጣም ፈጣን እውን እዩ አክሰስ ንምጋር ፋይል ካብ ዲስክና በጣም ፈጣን እዩ ለዚዮም ክልቲዮም እውን ክፈልጠለና ብዙሕ ፋላይ ኣለዎም ህላለዎም ከም ፋላይ ግን ኤችዲ ተገዛናውን ችግር የውልን ስራሕና ያኸል እዩ ኤስዲዲ ግን ክንፈልጦ ስለዘለና ይነግረኩም ኣለኹ ኤስዲዲ በጣም ፈጣን እዩ በጣም ፈጣን ዝኾነ ናይ ዲስክ ማለት እዩ ሻድሻይ ናይ ምስሊ ጽሬት ወይ ድማ ኢሜጅ ኳሊቲ እናበልና ንጽጉዖ ማለት እዩ ዝሓሸ ጽሬት ዘለዎ ዝበለጸ ምስሊ ክህልዎ ይገብር ማለት እዩ ንኣብነት ብማእኸላይ ደረጃ እንትሪኦም ከላ 1366 ታይምስ 768 ጽቡቕ ዝበሃል እንትኸውን 1920 ብ1080 ድማ ዝበለጸ ወይ ከዓ ፉል ኤችዲ እናበልና ንጽጉዖ ማለት እዩ ብመጠን ድማ ዋጋኦም እውን ክበር ይብሉ ማለት እዩ ኣኸበር ይኸይድ ካፍቲ ናይ መጀመርያ ትዳሕርዋይነ ፉል ኤችዲ ዝለክበለኹም ንእሽተይ ይኸበር ማለት እዩ ኣፍቲ ዋጋ ኣፍቲ ናይ ላፕቶፕ ንገዞ ንእሽተይ ክበር ይብለና ማለት እዩ ሸውዓይ ናይ ባትሪ ጻኒሕት እዚ ላፕቶፕ ተኾን ከለ ባትሪ ኣድላይ ነገር እዩ እናተንቀሳቀስና ስለንሰርሐሉ ልዕሊ 4-5 ሰዓት ክንጥቀመሉ ንኽእል ተደሊና መብዛሕትአን ላፕቶፕ 4 ሰዓት ንጸንሓ እንትኾና ካብ 6-8 ሰዓት ዝጸንሓ ኦሪጂናል ላፕቶፓት እውን ኣለዋየን መብዛሕትኡ ግዜ ግን 4 ሰዓት ዝጸንሓ እየን ማለት እዩ ስለዚ እዚ እውን አንደር ኮንሲደሬሽን ነእትወለና ማለት እዩ ሻም ናይ መጨረሻን ክብሎ ዝደል ድማ ብራንድ ብዙሕ ዓይነት ብራንድ አለ ቶሺባ ኤችፒ ሌኖቮ አሰር ዴል እና ካልኦት ብናተይ ምርጫ ግን ሌኖቮ ካብ ናተይ ዘለኒ ኤክስፒሪየንስ ማለት ሌኖቮ ቆንጆ ፒሲ ይዝብል ሌኖቮ ዴል በጣም ቆንጆታት እዮም እና አሁን ሃለው እንዳ መውቃስ ከይሆን በር ኤችፒ ኮምፒውተር ብዙሕ ብናተይ ኤክስፒሪየንስ ብዙሕ ኤችፒ ኮምፒውተር ተጠቂመለሁ ቢሮኹን ኣብግልኹን በግልኹን ይኽእል ኤችፒ ብዙሕ ተመራጭ ይኾን ብዙሕ ኢንተረስት አይገበረንን ብናተይ ዝለኩም ኣለሁ ሌኖቮ ግን እና ዴል ቆንጆ እዩ በተለይ በዲስክቶፕ ተኾይኑ ዴል በጣም ቆንጆ ካብ ኤችፒ በላፕቶፕን ሌኖቮ ካብ ኤችፒ ማለት እዩ ሌኖቮ ቆንጆ እዩ
نلوم ما عند حزركم زلكم حزين إحنا خنجزء زدلنا لابتوب متاع عينتيو تايو زبل ما تهايلايت تنش شيء بقنطرة بلا مالتيو زنزنا جركم دقاقين مريت بيكون كم عين كمبيوتر جز انتهي أنا يا أو انتهي درجة اللي خل نزبل بعلهم وصينكم زجركم شو من تعينتات فريتكم تقرر لكم مجمع لابتوب من مجزاء مالتيو ناود حنكم سبسكرايب لايك شير بمقارنة نايز channelنا بيسونكم يغني لي تشاو تشاو وكسل دماغ بوزخانة برنامج هزاركم قربيه تشاو